I say Russia did not do its preparation to face this declared war. روسيا نزي اوج كينات ايتدالوتلون ايزبل سلام زخبركم تخطاتلت مدبنا نلوم خا ترجم نايتي بريزيدنت إسياس أفوركي أب روسيا ترخيبو زسمعوا حسابات نأذن بزتعن ترجمنا قريبنا لكم علنا مقتطالكم نعدم سبات أبدا أخي باخذ ضربو سمعت سانيحي انتقنا حنتي أرئيسة الله بناتنا تمام تخزارب الله زدلي سبات نزب كينات روسيان يوكرين يمزبلوه أنا ناي روسيان يوكرين زبال كينات الله لا أمني أما نقول روسيان يوكرين نجتشت يلن زخينات زي بنيتو قبل على روسيا استأوج كيناتيو إذا أوج كينات قبل على روسيا ترى يكونه قبل لها أب عالم ترجع تقولوا كيناتهم كلها إذا قا أما فتسمت زحل كينات الجمرة أجندة ناي مدرات لاجزين مدرات روسيا مدرات عبيتنا أشتن هجرات بحافشة مدرات ناي كبدها ناي خلائن زبولوني بغطبا يكون بتكنولوجي بمحبراون بهلاون كالئن نخي ودا درخا مدرات زبل مسرحي ناي مفرراحن مرعادن سنة حسابي أنا قا نزي اوج كينات روسيا زقباء مدلوات اي قبرات اللون تانيحي اي زبل شحقا روسيا نتيك خياد زتانيحي اكايدات فولطو تخون مالتي نيتو يلن نيتو ابتحتي تصنع كنكني زلو اوروب او حبرتون يلن اوروب او حبرتون ابتحتي تصنع كنكني زلو كم 30 عامات حيزوم من روسيا خدرتو واخا حاسبو خلو روسيا اتقندي سغاتهم غيروم يوم اغميطوما چاينا خم عباي سغاتهم اي نبرتن ابتغزيتي حجي تردي ووميو اتا سحته زغبر واي فولطواي من روسيا خدرتو واخم زي كولو يفولطيم يوكرين غنشليا يوكرين اتا خخفلو وازلو مواغا طرايا بغزا نفسهم واغا اي كفلونيم نزخينات كقصل ገንዘብ كهبو يخوليم بليونات يكونن تريليونات كخفلو يخوليم سلازي خا اينا ازخينات اب مونغو روسيا يوكرين يكونن زبلنا زي قبل علي روسيا استأوجب كيناتيو روسيا نعلم لخاوي عبلال النوتوم عمدرؤمن سقات سلسة قصرت كتدرت وي كتعقت كجبر الله ويو حسابه مخنياتو بوطبا بميليتاري كونه بتكنولوجي زوادا درم كهلو يبلون سلازي خا نيوكرين كم جنشل اب عودو وقوم واغا تخفل هاجر زغبروا سلازي ازخينات نعبلالነት ተባሂሉ ዝተአወጀን نيوكرين كا قداي زغبر امبر كالا ايكونا استفلالي مرداتا انتولخا نغرني سلازي خا كمزي ناي وعلا روسيان افريكان زتخايده سبات ازخينات زي نعبللا خطعم زمص امبر اب مونغو روسيان يوكرين زتفتر كينات زي مخانو اب حدا نطوي نممصا كزربولو يدليو يمسلني اب زحلفه 30 عامت اتكيدت ريناينا እዚ ኩናት እቲ ናይ መወዳእታ ስጉምቲ ናይቲ ን30 ዓመት ዝተገብረ ናይ ድረታ ጥበባት እዩ ሓደ መዓልቲ ከዓ ክዓርፍ እዩ ኔቶ ግን ካብ ጽኑዕ ክንክን ኣይክወፅእን እዩ ኤውሮጳዊ ሕብረት እውን ከምኡ ካብ ጽኑዕ ክንክን ኣይክወፅእን እዩ ናይ ግዜ ጉዳይ እንተዘይኮይኑ እምበር እዚ ዕላማ እዚ ድሮ ዝጠፈሸ ምዃኑ ዝተፈልጠ እዩ ስለዚ ከዓ ዓለም ድሕሪኡ ንዘሎ ሃዋህው ድልውቲ ክትከውን ኣለዋ ንሩስያ كنكلاخللا زيكونس ابغنا دو كنبلي زغبانا مخنياتو خا اتي ناي عبللان عامصن علامه متان كيسخا سلازخا انت عينت مدد نوص اذا عندرا كابزين العلي كسراتات كيسعب انت كغبر الله يو تحتو نساتهم كم دلايوم زحاتمو ገንዘብ እንበር ሰሪሖም ዘምጽዎ ገንዘብ የለን ዝኻ ሓደ ካብ ቀንዲ ኣጽዋሮም ብዶላርን ዩሮን ዓለም ተቋጻጺሮም እዮም ጸኒሖም ንሱኻ ኣብ ዝደለይዎን እገዳታት ኮነ ካልእ ክገብሩ ኣኽኢልዎም እዚ ነገር እዚ ግን ብዘይ ገደብ ከም ኢሉ ክቕጽል የብሉን ስለዚ ከዓ ሓድሽ ዓለማዊ ናይ ገንዘብ ኣሰራርሓ ማለት ብዶላር ኮነ ዩሮ ወይ ካልእ ባጤራ ዘይድረት ዓለም ለኻዊ ኣሰራርሓ ይድልየና ኣሎ ንዓይ ፍሽለት ናይዚ ንሩስያ ምድራት ስዒቡ ናብ ምብራቕ ክቕጽል እዩ ዝብል ምክንያቱ ዝስዕብ ኣጀንዳኦም ድሕሪ ሩስያ ንቻይና እውን ክድርትዋ ክፍትኑ ከም ዝኾኑ ፍሉጥ እዩ ምናልባት ኣደናጋሪ ሜላ ይጥቀሙ ይኾኑ ንህዝቢ ዓለም ዘእምን ከምስሉ ምእታም
ዝቀደመ ብዛዕባ ቻይና ዝወሰድዎ ቅማረ ጌጋ ምንባሩ ይፈልጡ እዮም ንሳቶም ኩሉ ቴክኖሎጂ ኩሉ ክእለትን ከም ዘለዎም ቻይና ግን ነቲ ናቶም ክትቀድሕ እምበር ናይ ገዛእ ርእሳ እንዳሰርሐት ክትዳረጎምን ክትወዳደሮምን ከም እትኽእል ግምት ይሃብዎን ነይሮም ስለዚ ከዓ ንሩስያ ጥራይ ንደርታ እምበር ምስ ቻይናስ ብሓንሳብ እንተሰራሕና እውን ዘርባሓና እዩ ዝብል መርገፂ እዮም ወሲዶም ነይሮም እንተኾነ ግን ሕጂ ቻይና ካብ ቁጥጥሮም ወፃያ ሕጂ ንቻይና ካብ ታይዋን ካብ ህንዲ ካብ ጃፓን ካብ ደቡብ ኮርያ ክትድርታ ይከኣል ዶ እምበር እዚ እዩ እቲ ዝዓበየ ብድሆ ስለዚ ከዓ ምስ ሩስያ ብኸመይ እዮም ክረዳድኡ ነታ ናይ ድረታ ስርሖም ናብ ቻይና ከሰጋግሩ ምስ ሩስያ ክረዳድኡ ኣለዎም ምስ ካልኦት ዓለማት ከ ብኸመይ እዮም ክረዳድኡ ዘለዎም ንዓና ብኸመይ እዮም ደሪቶምና ነዛ ኣዝያ ንእሽተይ ሃገር ኤርትራ ክንደይ ግዜ ኣጊዶምና ክንደይ ግዜ ናይ መቕፃዕቲ ስጉምታት ወሲዶም ንሕና ኣዝና ንእሽተይ ስጋኣት ኢና ወረ ስጋኣት እውን ኣይኮንና ግን ከዓ ስለዘይሰገድናሎም ጥራይ ብዝተፈላለየ ኣገባብ ክንቅፃዕ ተገይሩ ከም ሓሳበይ ሓደ ስትራቴጂ ክወፅእ ኣለዎ ሩስያ ከዓ መሪሕ ኮይና ክትቅልሶ ኣለዋ እየ ዝብል ግብረ መልሲ ነዚ ዓይነት እውጅ ኩናት ዝኸውን ናይ ሓባር መደብ ክትሓዝ ኣለዎ ምክንያቱ እዚ ኩናት ኣብ ልዕሊ ሩስያ ጥራይ ዘይኮነ ኣብ ልዕሊ ዓለም እዩ ተኣውጅ ዘሎ ስለዚ ከዓ ኩሉ ናብ ሓደ ሓሳብ መፅዩ ኣብ ጎኒ ሩስያ ክቃወም ኣለዎ ኣቐዲሙ እንተዝኸውን ነይሩ እኳ ዝያዳ ክሰራታት ከይሰዓበ ምኾነ ሕጂ እውን ዝኾነ ዘፈራርሕ ዝዕምፅን ዝድንድንን ዘይብላ ዓለም ክትፍጠር እንተኮይኑ ኣንጻር ዝዕንደራ ክንቀውም ኣለና ዝኾነ ክልተ ኣብኡ ኮነ ብዙሓዊ መሻርክቲ ኣብ ከምዚ ዓይነት መረዳእታ ክረዕሙ ኣለዎም ጉብጣ ምስይጣን ስነኣምራዊ ነውፂ እገዳ ክሳብ መዓስ ሩስያ ከዓ استراتيجي ክትሕንፅፅ ኣለዋ ንሩስያ ጥራይ ዝምልከት ስለ ዝኾነ ዘይኮነስ ሩስያ ነቲ መደብ ክትሕንፅፅ እንተኽኢላ እተን ካልኦት ከዓ ክንዛተየሉን ሓሳብና ክነፍሰሉን ንኽእል ማለት እዩ እቲ ሕቶ ብኸመይ ነዚ ዓብላሊ እውጅ ኩናት ብሓባር ኮይና ንምክቶ እዩ ክልተኣዊ ዝምድናታትና ከዓ ኣብ ፅላታት ቴክኖሎጂ ኢንዱስትሪ ሕርሻ ፀዓት ማይ ኮታስ ኩሉ ፅላታት ብኸመይ ንሰርሓሉ እዩ እዚ ናይ ዓብልል ገብት ስነ ሓሳብ ናብ ታሪክ ምልስ ኢልና እንተሪእናዮ ናብ ጊላነት ካብ ጊላነት ናብ መግዛእቲ እዩ ዝወስደና ጊላነት ጭፍጨፋን ፅንተትን ደቂ ሰባት እዩ ፅንተት 9 ሚልዮን ዜጋታት ኮንጎ ፅንተት ቀያሕቲ ህንዳውያን ኣብ ካናዳን ኣሜሪካን ንደቀባት እንዳፅነትካ ፀጋታቶም መሬቶምን ምግባት እዩ መሬቶም ምስ ወሰዱ ከዓ ተመሊሶም ጊላታት ካብ ኣፍሪቃ ብምጓዓዝ ኣብ ዝተፈላለዩ ንጥፈታት ይስርሕዎም ድሒሩ ዝሰዓበ መግዛእቲ እውን መልክዑ ዳ ይቀይሩ እምበር ጊላነት እዩ መሬት ደቀባት ወሲድካ ኣስገዲድካ እንዳገዛእኻ ፀጋታቶም ምግባት እዩ ነይሩ ኣብ ዝሕል ኩናት እውን ሩስያ ናይ ሽዑ ሶቪየት ተስፋ ህዝቢ ዓለም እያ ነይራ ሕማቕ ዕድል ኮይኑ ግና መራሕቲ ሶቪየት ንሶቪየት ናብ ውድቀት ወሲዶማ ከምቲ ንስኻ እውን ዝገለፅካዮ ሕማቕ ናይ ታሪክ ኣጋጣሚ እዩ ክበሃል ይከኣል ይኹን እምበር እዚ ውድቀት ናይ ሕብረት ሶቪየት ነቶም ሕጂ ናይ ዓብልል ገብት ሓይልታት ፅቡቅ ኣጋጣሚ እዩ ነይሩ እንተወሓደ ን50 ወይ 100 ዓመታት ብዘይ ዝኾነ ስጋኣት ዝፈጥር ሓይሊ ንዓለም ክገዝእዋ ከም ዝኽእሉ እዮም ከኣምኑ እዩ ገይርዎም እዚ ከዓ እዩ ኣብ ዝሓለፈ 30 ዓመታት ዝረኣናዮ ናይ ዓብልል ገብት ዓማፂ ተግባራት ንጊላነትን መግዛእትን ስዒቡ ዝመፀ ካልእ ሜላ እዩ ስለዚ ከዓ ኣብዚ ሕጂ እዋን ኣብ ናይ ምስግጋር ደረጃ ኣለና ክበሃል ይከኣል ናብ ሓድሽ ዓለማዊ ስርዓት ንሰጋገረሉ እዋን እዩ ስለዚ ከዓ ብኸመይ ስትራቴጂ ኢና ሓድሽ ዓለማዊ ስርዓት ክንፈጥር ንኽእል ፀጋታትና ብኸመይ ንጥቀመሉ ህዝቢ ዓለም ከ ብኸመይ ነዚ ዘሎ ሃዋህው ነረዶ ብኸመይ ካብዚ ናይ ዓብለልቲ ፀቕጢ ወፂኡ ናፃ ሕሪኡ ይገብር ንብለሉ ሰዓት እዩ ስለዝኾነ ነዚ ዘሎ ኩነታት ብዝግባእ ተረዲእና ንዕኡ ዝምጥን ስትራቴጂ ክሕንፀፅ ኣለዎ ንሕና ከዓ ዓቕምና ዘፍቅዶ ኣበርክቶ ክንገብር ኢና እዚ ዋዕላ ሩስያ ኣፍሪቃ ሓደ ክፋል ናይቲ ዓለም ክህልዋ ዘለዎ ዓለማዊ ሽርክነት እዩ ሩስያ ከዓ ክትመርሕ ኣለዋ ምክንያቱ ታርጌት ኮይና ስለ ዘላ ምናልባት ሩስያ በዚ ናይ ዩክሬን ኩናት ክትዳኸም ይሓስቡ ይኾኑ ንዕኡ ክውን ንምግባር ከዓ ቢልዮናት ወይ ትሪልዮናት ገንዘብ ክሓትሙ ይኽእሉ እዮም ግን እዚ ኩናት ኣብ ሓደ እዋን ደው ክብል እዩ ንሕና ግን ኪንው ኢና ክንሓስብ ዘለና ክልተኣዊ ዝምድናና ምስ ሩስያ ከዓ ኣብዚ ታሪኻዊ ተልእኾ ሩስያ ዝተመርኮሰ እዩ
روسيا نهزبي عالماوي تاريخاዊ ተልእኾ ኣለዋ ቭላድሚር ፑቲን ከዓ መራሒ ናይቲ መደብ እዩ ብሰንኪቲ ዘሎ ሃዋህው መራሒ ናይቲ መደብ እዩ ኣነ ንዝኾነ ንምሕጓስ ኢለ ዝዛረቦ ኣይኮነን ወይ እውን ከም ሓለፈ ሓሲበ ዝዛረቦ ኣይኮነን ዓለማዊ ብድሆ ኣለና ክንገጥሞ ከዓ ግዴታና እዩ ዝብል ዘለኹ ቁጠባዊ ፃዕታውን ካልእ ዝኾነ ዘሎ ዝበሃል ፀጋታትና ርኢና ነቲ ነውፅኦ መደብ ብኸመይ ከነማእዝኖ ኣለዎን ተራ ነፍሲ ወከፍ ከመይ ክኸውን ኣለዎን ብፅፉፍን ንጹርን ከነቕምጦ ይግባእ እዚ ከዓ ንኩሉ ህዝቢ ዓለም ዝሓሸ ባይታ ዝፈጥር ክኸውን ከም ዝኽእል እምንቶ ኣለኒ ንሕና استراتيجيكاዊ ናይ ገዛእ ርእስና ጽላት ብጽላት ዝተነድፈ መደብ ኣለና ኣብ ትሕቲ ቅርጺ ቴክኖሎጂ ጽርግያታትን ካልእን ብኸመይ ኣብ ግብሪ ነውዕሎ ከዓ ንገሊኡ ምስ ገለ ካብ ሚኒስትራትካ ተዘራሪብና ኣለና ብውሕዱ ኣብ ኣገባብ ኣተገባባርኡ ኣብ ሓደ ነጥቢ በፂሕና ኣለና ዓቕሚ ሰብና ብፍላይ እቲ ብቐዳምነት ንሰርዖ ብምዃኑ ኣብኡ እውን እንታይ ክንገብር ከም ንኽእል ክንዘራረብ ኣለና ምክንያቱ ፀጋታት ዓቕሚ ሰብና እቲ ብዝለዓለ ክንሰርሓሉ ንደልዮ እዩ ኩሉ እቲ ዝርዝራቱ ተዳልዩ ኣሎ ንዕኡ ዝምጥን ፊናንሳዊ ዓቕሚ ኣለና ድዩ ንሱ ክሳብ እቲ ዓቕምና ዘፍቅሮ ርሕቀት ክንከይድ ኢና ካብ ዓቕምና ንላዕሊ ኣብ ዝኾነሉ ከዓ መፂና እዝን መደባት ኣለና ብኸመይ ርድድእ ክንገብሮ ንኽእል ክንብለኩም ኢና ዘለና ፀጋታት ኣኽቲትና እንታይ ክንገብር ከም ንኽእል ክንረዳዳእ ንኽእል ኢና ጽኒልካ ስለ ዝሰማዕካኒ የመስግን እዚ ኩናት ግን ዓለም ለኻዊ እውጅ ኩናት ምዃኑ ብንጹር ክቕመጥ ኣለዎ ኔቶን ሰዓብታን ዝኣወጀኦ ኩናት ምዃኑ ብንጹር ክግለጽን ንዕኡ ዝምጥን ስትራቴጂ ወፂዎ ክምከትን ኣለዎ ጽኒልኩም ስለ ዝሰማዕኩምኒ يغني I was patient listening to people talking on these meetings, and one issue that worries me, I just want to articulate that issue and say our views, at least how we see the situation from our perspective. I say Russia did not do its preparation to face this declared war. Even though Russia was aware about the dynamics of what was going on.